ሰላም ተኸታተልቲ ናይዛ ቻነል ከመይ ትኾኑ ሕጂ እምበኣር ናይ ሓንቲ መፅሓፍ ሪች ዳድ ፑር ዳድ ትብል ብትግርኛ ዝተተርጎመት ወዲ ሃብታምን ወዲ ድኻን ትብል ብሮበርት ኪዮሳኪ ተፃሕፈት ትርጉም ብዮናታን ብርሃነ ዝተተርጎመት ናታ ፅሟቕ ሒዘልኩም መፅእ ኣለኹ። ክልተ ኣቦታት ነይሮምኒ ሃብታምን ድኻን። እቲ ሓደ ልዑል ትምህርቲ ዝተምሃረ ኮይኑ ብፒኤችዲ ምሁር ፒኤችዲ ነይሩ። እቲ ካልኣይ ኣቦይ ግን ሻምናይ ክፍሊ እውን ኣይወደአን። ክልቲኦም ህርኩታት ስለ ዝነበሩ ኣብ ሞያዊ ህይወቶም ዕዉታት ነበሩ። ክልቲኦም ብርኩት ኣታዊ ነይርዎም እንተኾነ እቲ ሓደ ገንዘባዊ ፀገማት ነይርዎ። እቲ ካልኣይ ግን ሓደ ካብ ዝሃብቶሙ ተቐማጦ ሃዋይ ክኸውን ክኢሉ። እቲ ሓደ ኣቦይ ትምህርትኻ ብግቡእ ተኸታተል እሞ ፅቡቕ ደሞዝ ዘለዎ ትካል ርኸብ ክብል ከሎ፣ እቲ ካልኣይ ግን ትምህርትኻ ብግቡእ ተኸታተል እሞ ክትዕድጋ ትኽእል ትካል ርኸብ ይብል ነይሩ። ኣብ መንጎ ድኻን ጠፋሽን ፍልሊ ኣሎ። ጥፍሽና ግዝያዊ እዩ፣ ድኽነት ግን ዘለኣለማዊ እዩ። ዝበዝሑ ሰባት ነብሶም ከይቀየሩ ንዓለም ሙሉእ ክቕይርዋ ይደልዩ። ካብ ንኻልእ ሰብ ክትቅይር ድማ ንነብስኻ ክትቅይራ ይቐልል። ድኻታትን ማእከሎትን ንገንዘብ ኢሎም ይሰርሑ፣ ሃብታማት ግን ንገንዘብ የስርሕዎ። ኣብ ገንዘብ ኣይግደስን እየ ዝብሉ ሓያሎ ሰባት ኣጋጢሞምኒ ኣለዉ። ከምኡ እናበሉ ግን ንመዓልቲ 8 ሰዓት ይሰርሑ። ናይ ፍርሕን ህርፋንን ስምዒታት ኩሉ ግዜ ምሳና ኣለዉ። ካብ ሕጂ ንድሓር ነዞም ክልተ ስምዒታት ንጥቕምኹም ክትጥቀሙሎም ኣገዳሲ እዩ። ስምዒታትኩም ንሓሳባትኩም ከይቋፃፀሮ ተጠንቀቑ። እቲ ሓቀኛ ጭካነ ሕልምታትኩም ከይዳህሰስኩም ንሂወትኩም ኣብ ፍርሒ ምሕላፍ እዩ። ብዛዕባ ዘለካ ዕዳ ክትሓስብ ለይቲ ለይቲ ድቃስ ምሳኣን ድማ ሂወት ኣይኮነን። ብደሞዝካ ዝተደረተ ናብራ ኣይኮነን። ሃብታማት ፀጋ ወይ ከዓ ኣሰት የዋህልሉ፣ ድኻታት ማእከሎትን ድማ ፀጋታት መሲልዎም ጾር ወይ ሊያቢሊቲ የዋህልሉ። ፀጋ ጅባኻ የህጥር፣ ጾር ግን ጅባኻ የዕብር። ክትህብትም እንተደሊኻ ሂወትካ ፀጋታት ኣብ ምዕዳግ ኣሕልፎ። ጾር ንወፃኢታትን ከተጉድል ፃዓር። ናብ ሰሌዳ ፀጋታት ዝኣቱ ገንዘብ ክተርፈካ እዩ። ነዊሕ ከይፀናሕካ ድማ ናይ ፀጋታት ሰሌዳኻ ኣዝዩ ስለ ዝዓቢ ናብ ወፍርታት ገፅካ ክትጥምት ክጅምር ኢኻ። እንተደሊኻ ስራሕካ ኣይትግደፎ። ሓቀኛ ፀጋታት ዓድግ። ናብ ገዛኻ ምስ ኣምፃእኻዮ ዋግኦም ዘጥፍኡ ጾር ወይ ውልቃዊ ንብረት ግን ኣይተዓድግ። በሊሕ ኩን እሞ ዘካላብተካ ሰብ የለን። ቁኑዕ ከም ዘለኻ እንተፈሊጥካ ንምቅላስ ኣይትፈርሕን ኢኻ። ናይ ዝርርብ ምርዳእን ኣሉታዊ ፍርሕኻ ናይ ምቁፅፃርን ክእለትካ እናዓበየ እንተኸይዱ ሂወት እናቐለለት እያ ትኸይድ። መዐደጊ ዝኸውን ዓቕሚ የብለይን ምባል ናብ ጭንቀት ተስፋ ምቑራፅን ምስልካይን የብፅሕ። ከመይ ገይረ ክዕድግ ይኽእል ምባል ግን ናብ ተኽእሎታት ሕልምታት ደስታ ይወስድ። ደሞዝ ምስ ተኸፈልኩ ንነብሰይ መጀመርያ እንተኸፊለያ ብገንዘባዊ መዳይ ይኹን ብኣተሓሳስባይ እሕይል። ንነብሰይ ምስ ከፈልኩ ዝፀበየኒ ግብርን ዕዳን ፀቕጡ ኣዝዩ ዓብዪ ስለ ዝኾነ ካልእ መገዲ እቶት ከናዲ ይግደድ። ዝእውድኒ ሰባት ከይርቡሽኒ ኢለ ተወሳኺ ስራሕ እሰርሕ። ኣብ ዕዳጋ ብርኪ ኣውፍር። ካልኦት ትካላት እምስርት። እቲ ፀቕጢ ዝያዳ ንክሰርሕን ዝያዳ ንክሓስብን ይድርኸኒ። ንነብሰይ መወዳእታ እንተዝኸፍላ ግን ዝኾነ ፀቕጢ ኣይመሃለወንን፣ ድኻ ድማ ምኾንኩ። ኩሎም ኣከብቲ ዕዳ ደንደንቲ እዮም። ዝበዝሑ ሰባት ድማ ስቕ ኢሎም ይደሃልሎም ይኸፍልዎም እሞ ንነብሶም ከይከፈሉ ይተርፉ። እዚ ምድንዳን እዚ ንዓይ ኣሓይሉ ንኻልኦት የዳኽሞም። ኩልና ኣብ ውሽጥና ገንዘባዊ ብልሒ ከም ዘለና እኣምን እየ። ባህልና ንገንዘብ ሱር ኩሉ እከይ ምዃኑ ስለ ዝመሃረና ግን ገንዘባዊ ብልሕና ክሳዕ እንፅውዖ ደቂሱ እዩ ዝፀንሕ። ባህልና ንገንዘብ ኢልና ክንሰርሕ እዩ ምሂሩና። ናይ ብሓቂ በሊሕ ሰብ ኣተሓሳስብኡ ብሓደሽቲ ሓሳባት ከም ዝምዕብል ስለ ዝፈልጥ ኢዱ ዘርጊሑ እዩ ዝቕበል።
ናትካዋኒን ከተበግስ ከለኻ ኣዝዮም ዘገድሱኻ ናይ ኣመሓዳድራ ሜላታት እዞም ስዕቡ እዮም። ኣመሓድራ ዋሕዚ ገንዘብ፣ ኣመሓድራ ሰባት፣ ኣመሓድራ ውልቃዊ ግዜ። ቅድም ንነብስኻ ክፈል። ኣብ ህይወተይ ብዝተፈላለየ ምክንያት ዕዳይ ካብ ዋሕዚ ገንዘበይ ዝዛየደሉ ሓያሎ ኣዋርሕ ነይሩ እዩ። እንተኾነ ቅድም ንነብሰይ ምኽፋል ኣይገደፍኩን። ቅድም ንነብስኻ ክትከፍል እንተደሊኻ ቁፅሪ 1 ናብ ዓበይቲ ዕዳታት ኣይትእቶ፣ ወፃኢታትካ ኣትሕት፣ ቅድም ፀጋታት ኣዋህልል። ቁፅሪ 2 ክሓፅረካ ከሎ ናብ ቁሙጥ ገንዘብካ ይኹን ወፍርታት ከይኣተኻ ነቲ ፀቕጢ ክዛይድ ተፀበዮ። እቲ ፀቕጢ ንገንዘባዊ ብልሕኻ ከማዕብሎ እዩ። ንደላሉኻ ፅቡቕ ክፈሎም። ንፉዕ ደላሊ ገንዘብ የምፅኣለይ ግዜ ድማ ይቁጥበለይ። ደላሊኻ ኣብ ዕዳጋ እተቐምጦ ዓይንኻን እዝንኻን እዩ። እቲ ዘገድስ ነቶም ብገለ መዳይ ካባኻ ዝበልሑ ሰባት ከመይ ጌርካ ተመሓድሮም እዩ። ሓደ ዝተራቐቐ ኣውፋሪ ዝሓታ ቀዳመይቲ ሕቶ ገንዘበይ መዓስ እመልሶ እያ። ወፍሪ ከቢድ ከም ዝኾነ ዝዛረቡ ኣዝዮም ብዙሓት ሰባት ኣለዉ። ኣብ ክንዶኦም ወፍሪ ቀሊል ከም ዝኾነ ዘርእዩኻ ጀጋኑ ኣናዲ። ሰብ ሃብቲሙ ማለት ንሰባት ገለ ድሌታት የማልኣሎም ኣሎ ማለት እዩ። ሙሉእ ህይወተይ ገንዘብ ይኹን ሓገዝ ወይ ድማ ካልእ ነገራት እንተ ሓፂሩኒ ንነብሰይ እንታይ ከም እትደሊ ኣሓታሞ ቅድም ኣነ እህብ፣ ምስ ሃብኩ ድማ ይምለሰኒ። ሰባት ፍሽኽታ ክነግፉኒ እንተሪኤ ፍሽኽ ኢለ ሰላምታ እልግሰሎም እሞ ኣብ ዙርያይ ዘለዉ ሰባት ፍሽኽታ ንፍሽኽታ ይኾኑ። ምክንያቱ ዓለም ምስልኻ እያ። ሂበ ክንሰይ ዝደለኽዎ ዘይመፃእኒ ወይ ድማ ዘይደለኽዎ ዝመፃእኒ እዋናት ኣለዉ። ቀሪበ ምስ መርመርኩ ግን ንኽቕበል እምበር ንኽህብ ኢለ ከም ዘይሃብኩ እስተውዕል። እትገብሮ ዘለኻ ኣቋርፆ፣ ዝስልጠካን ዘይስልጠካን ዘሎ መርምር። ፅላለ ማለት ሓደ ዓይነት ተግባር እንዳደጋገምካ ዝተፈላለየ ውፅኢት ክትረክብ ምፅባይ ማለት እዩ። ምስላጥ ዝኣበየካ ተግባራት ኣቋሪፅካ ሓደሽቲ ክትገብሮም እትኽእል ነገራት ፈትሽ። ነቶም ክትገብሮ ደሊኻ ዘለኻ ገይርዎ ዝፈልጥ ሰብ ርኸብ። ናብ ምሳሕ ዓድሞ እሞ ብዛዕባ እቲ ዓውዲ ንግዲ ገለ ነገራት ክነግሩኻ ሕተቶም። ንእሽቶ ዝሓስቡ ዓብይ ዓወት ኣይረኽቡን እዮም። ክትህብትም እንተደሊኻ ኣዕቢኻ ሓሰብ። ፅን ኢልኩም ስለ ዝሰማዕኹምኒ ኣዝየ የመስግን። ደሓን ኩኑ።